ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኣብ ኤርትራ ንግዳዊ በረራታት ክጅምር ምዃኑ ምሕባሩ፣ ኢትዮጵያ ንኤርትራ ምስጋና ምቕራባ፣ ግንባር ሓርነት ኦሮሞ ብዛዕባ ሰራዊት ኤርትራ ዘውፅኦ መግለጺ፣ ኣሜሪካ ብዛዕባ እቲ ብማዕከናት ተጻርዩ ዝተዘርግሐ ናይ ትግራይ ጃምላዊ ቅትለት ዝሃበቶ ሓበሬታ፣ ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ኤርትራ ንግዳዊ በረራታት ካብ መፋርቕ ወርሒ ሚያዝያ ክጅምር ምዃኑ ሚኒስተር ዜና ኤርትራ ሓቢሩ። ንሚኒስትሪ መጓዓዝያን መራኸቢታትን ብምጥቃስ፣ ሚኒስተር የማነ ገብረ መስቀል ብመንገዲ ትዊተር ኣብ ዘርግሖ ሓበሬታ፣ እቲ ለበዳ ኮሮና ንምክልኻል ንልዕሊ ሓደ ዓመት ተቋሪጹ ዝጸንሐ ንግዳዊ በረራታት ብኸፊል ከም ዝጅምር ኣፍሊጡ። ንሱ ወሲኹ፣ ኣስመራ ኣዲስ ኣበባን ኣስመራ ዱባይን ሰሙናዊ በረራታት ክህሉ እዩ ክብል እንከሎ፣ ገያሾ ቅድሚ ምብጋሶም ኣብ ውሽጢ 72 ሰዓታት ካብ ብሕጊ ዝተፈቕደሉ ትካል ዝተገብረ ናይ መርመራ ወረቐት ምስክር ክሕዙ ክግደዱ እዮም። ናብ ኤርትራ ዝኣትዉ ገያሾ ድማ ኣብ መዕርፎ ነፈርቲ ቅልጡፍ መርመራ ድሕሪ ምግባሮም ን7 መዓልታት ኣብ ሆቴል ከም ዝውሸቡን እቲ ወጻኢታት ብምሉኡ ብተሳፋራይ ከም ዝሽፈንን መግለጺ እቲ ሚኒስትሪ ዜና ኣረዲኡ ኣሎ። ኤርትራ ካብ 25 መጋቢት 2020 ጀሚራ ንግዳዊ በረራታት ደው ክትብል እንከላ፣ ንጽባሒቱ ድማ ኩሉ ህዝባዊ መጓዓዝያን ኣብያተ ትምህርትን ከም ዝዓጸወቶ ይዝከር። ኣብዚ ሕጂ እዋን ዝግበር ዘሎ ምፍዃስ ምዕጻው ከኣ ካብ ፈለማ ሚያዝያ ጀሚረን ኣብያተ ትምህርቲ ብሰለስተ እብሪ ከም ዝተኸፍታ ዝፍለጥ ኮይኑ፣ ምስኡ ተኣሳሲሩ ከኣ ኣብ ከተማ ከምኡ እውን ካብን ናብን ከተማታት ናብ ዘለዉ ቀንዲ መስመራት ህዝባዊ መጓዓዝያ ዳግማይ ከም ዝተመለሰ ተገሊጹ ኣሎ። ኣብ ዝሓለፈ ቀረባ መዓልታት ብከም BBCን CNN ዝበሃላ ማዕከናት ድሕሪ ዝተገብረ ብናይ ሳተላይት ስእልታት ዝተሓገዘ መርመራ፣ ኣብ ማሕበረ ዶጎ ዝበሃል ከባቢ ብጃምላ ትግራዎት ብናይ ኢትዮጵያ ሰራዊት ከም ዝተቐትሉ ዘርኢ ቪድዮታት ዘርጊሐን ዝነበራ ኮይነን፣ እተን ማዕከናት ከኣ እቶም ፈጸምቲ ብወተሃደራዊ ክዳን ሰራዊት ፌደራል ኢትዮጵያ ከም ዝኾኑ ዝለዓለ ግምት ከም ዘለወን ድሕሪ ምሕባረን፣ ሕጂ ድማ ሕቡራት መንግስታት ኣሜሪካ ብዕሊ ብዛዕባ እቲ ጃምላዊ ቅትለት መግለጺ ሂባ ኣላ። ማዕከን ዜና ሮይተርስ ጸብጺባቶ ከም ዘላ ከኣ፣ ወሃቢ ቃል ሚኒስትሪ ወጻኢ ጉዳያት ሕቡራት መንግስታት ኣሜሪካ ዝኾነ ነድ ፕራይስ፣ ሃገሩ ኣሜሪካ በቲ ብማዕከናት ዜና BBCን CNN ዝተዘርግሐ ኣብ ትግራይ ተገይሩ ዝተባህለ ጃምላዊ ቅትለት ኣመና ተሻቒላ ከም ዘላ፣ ኣብዚ እዋን ከኣ ብቐረባ ነቲ ጉዳይ ይከታተልዎ ከም ዘለውን ብሕጂ እውን ነቲ ዘሎ ጉዳያት ብቐረባ ክከታተልዎ ከም ዝኾኑን ድሕሪ ምግላጽ፣ ነቲ ምስ ጭብጡ ዝተዘርግሐ ቪድዮታት በጺሖሞ ከም ዘለዉ ሓቢሩ እዩ ሚኒስትሪ ወጻኢ ጉዳያት ኣሜሪካ ነቲ ጉዳይ ይከታተሎ ከም ዘሎ ዝገለጸ። ብጀካዚ እቲ ወሃቢ ቃል፣ ቅትለት፣ ብግዴታ ካብ መረበቶም ምዝንባል፣ ጾታዊ ዓመጻትን ካልእ ምግሃስ ሰብኣዊ መሰላትን ከም ዝኹንኑ ድሕሪ ምግላጽ፣ መንግስቲ ኢትዮጵያ ንምውጻእ ሰራዊት ኤርትራ ኣመልኪቱ ዝሃቦ መግለጺ ብሓጎስ ከም ዝቕበልዎ፣ ከምዚ ዓይነት ምውጻእ ናይቲ ሰራዊት ከኣ ኣብቲ ዞባ ዘሎ ሽግር ንምትህድዳእ ቀዳማይ ኣገዳሲ ስጉምቲ ብምባል ገሊጽዎ ኣሎ። ካልእ ሚኒስትሪ ወጻኢ ጉዳያት ኣሜሪካ፣ እቲ ኣብዚ እዋን ኣብ መንጎ ኢትዮጵያን ሱዳንን ብጉዳይ ኣልፋሸቃ ተፈጢሩ ዘሎ ፍሕፍሐ ብሰላማዊ መንገዲ ክፍታሕ ድሌት ኣሜሪካ ከም ዝኾነ ኣፍሊጡ ኣሎ። ነዚ ጉዳይ ኣመልኪቱ ከኣ ሚኒስተር ወጻኢ ጉዳያት ኣሜሪካ ዝኾነ ኣንቶኒ ብሊንከን ምስ ቀዳማይ ሚኒስተር ሱዳን ዓብደላ ሓመዶክ ብመንገዲ ቴሌፎን ተራኺቡ ከም ዝተዘራረበን፣ እቲ ናይ ዶብ ሽግር ከተሃዳዳእ ከም ዘለዎን ብዘተ ክፍታሕ ከኣ ዝበለጸ ከም ዝኾነን ከም ዝተዘራረቡ እዩ ተገሊጹ ዘሎ። ብፌደራላዊ መንግስቲ ኢትዮጵያ ዝተፈላለየ ግህሰት ፈጺሞም እዮም ብምባል ዝኽሰሱ፣ ንሶም ከኣ ናይ ሓርነት ተቓለስቲ ኢና ዝብሉ ኣብ ኢትዮጵያ ኣብ ክልል ኦሮሞ ዝንቀሳቐሱ ብመንግስቲ ፌደራል ኦነግ ሸኔ ዝብል ስያመ ዘለዎም፣ ንሶም ግን ግንባር ሓርነት ኦሮሞ ወይ ኦላ ዝበሃሉ ዕጡቓት ጉጅለታት ኣውጺኦሞ ኣብ ዘለዉ ዕላዊ መግለጺ፣ ሰራዊት ኤርትራ ኣብ ኦሮሞ ዓሪዱ ኣሎ ክብሉ ገሊጾም። እቶም ዕጡቓት ሓይልታት ኣብቲ መግለጺኦም፣ ሓይልታቶም ብዝረኸብዎ ሓበሬታ፣ ሰራዊት ኤርትራ ኣብ ክልል ኦሮሞ፣ ብፍሉይ ድማ ኣብ ጉጂ፣ ቦሮና፣ ምብራቕ ወለጋ፣ ምዕራብ ወለጋ፣ ከለም ወለጋ፣ ሆሮ ጉዱሩ ናብ ዝበሃል ከባቢታት ተዋፊሮም ከም ዘለዉ ክገልጽ እንከሎ፣ ድሮ እውን ብዕለት 30 ናይ ዝሓለፈ ወርሒ 3 ሰራዊት ኢትዮጵያን ሰራዊት ኤርትራን ብሓባር ብምዃን ኣብ ከለም ወለጋ ሓበራዊ ስርሒት ከም ዝፈጸሙ እዩ እዚ ግንባር ሓርነት ኦሮሞ ዝበሃል ዕጡቕ ጉጅለ ሓቢሩ ዘሎ። እዞም ዕጡቓት ጉጅለታት ከኣ ነቲ ኣብ ትግራይ ዝተፈጸመ ኣብኦም ከይድገም ክከላኸሉ ከም ዝኾኑ ድሕሪ ምሕባር፣ ማሕበረሰብ ዓለም ነቲ ምዕራድ ሰራዊት ኤርትራ ኣብቲ ቦታ ኣብ ሓደ ኣቐዲሙ ተነቃፊ ኮይኑ ዝጸንሐ ዞባ ብምዃኑ ብቐረባ ክከታተሉ እዩ ጻውዒት ኣቕሪቡ። ነዚ ናይዞም ዕጡቓት መግለጺ ብዝምልከት ክሳብ ሕጂ ብወገን ኢትዮጵያ ይኹን ኤርትራ ዝወፀ ዝኾነ መግለጺ እኳ እንተዘየለ፣ ኣብ ዝሓለፈ ቀረባ መዓልታት ግና ኣብቲ ንኣምሓራን ኦሮሞን ዘዳውብ ከባቢታት እዞም ዕጡቓት ኣብ ልዕሊ ሲቪላውያን ሰባት በደላት ፈጺሞም እዮም ክብል መንግስቲ ኢትዮጵያ ከምኡ ድማ ናይ ክልል መራሕቲ ክኸሱ እንከለዉ፣ ሓደ ጃልማሮ ዝበሃል ላዕለዋይ መራሒ ናይቶም ዕጡቓት ሓይልታት ግና ንሶም ኣብ ልዕሊ ሲቪላውያን ህዝቢ ዝፈጸምዎ በደል ከም ዘየለ ብምግላጽ፣ ዘይሻራውያን ኣካላት ምጽራያት ክገብሩ ሙሉእ ምትሕብባር ከም ዝገብሩ እዩ ተዛሪቡ ነይሩ። ብዙሓት ጸብጻባት ይሕብርዎ ከም ዘለዉ ኸኣ መንግስቲ ፈደራል ኢትዮጵያ ኣብዚ ቀረባ እዋናት ናብዞም ዕጡቓት ግጅለታት ዝቐንዐ መጠነ ሰፊሕ መጥቃዕቲ ከካይድ ምድላዋት የጻፍፍ ከም ዘሎ እዩ ዝግለጽ። እዚ ከምዚ ኢሉ እንከሎ ድማ ሚኒስትሪ ወጻኢ ጉዳያት ኢትዮጵያ ንሃገሩ ኢትዮጵያ ወኪሉ ኣብ ዘውፅኦ መግለጺ፣ ኢትዮጵያ ኤርትራ ኣብ ጎና ጠጠው ምባላ ልዑል ምስጋና ከም ዘለዋ ገሊጹ። እቲ ሚኒስትሪ ኣብቲ መግለጺኡ፣ ኢትዮጵያ ኤርትራ ነቶም ብህወሓት መጥቃዕቲ ዝወረዶም ሰራዊት ኣብ ጎኖም ጠጠው ምባላ ተመስግን። ዓለም ኣብዚ እዋን ነቲ ኢትዮጵያ ኣብ ትግራይ ትገብሮ ዘላ ናይ ሕጊ ምኽባር ስርሒት ብጌጋ ተረዲኣ እንከላ፣ ኤርትራ ነዚ ክትርድኦ ምኽኣላ ነመስግን። ከምኡ ድማ ኣብ ደገ ዝነብሩ ኤርትራውያን ኣብ ጎኒ ኢትዮጵያውያን ኣብ ሰላማዊ ሰልፍታት ምውፅኦም ነመስግኖም ክብል እዩ እቲ ሚኒስትሪ ወጻኢ ጉዳያት መግለጺ ኣውፂኡ ኣሎ። ከም ዝፍለጥ እቲ ኣብ ትግራይ ብመንግስቲ ፈደራል ናይ ሕጊ ምኽባር ስርሒት ዝበሃል ብማሕበረሰብ ዓለም ግና ኩናት ተባሂሉ ዝጽዋዕ ዘመተ ካብ ዝጅምር ሰራዊት ኤርትራ ኣብ ጎኒ ሰራዊት ፈደራል ኣብ ትግራይ ከም ዝኣተዉ ቀዳማይ ሚኒስትር ኣብይ ኣሕመድ ሓቢሩ ዝነበረ ኮይኑ፣ ኣብ ወጻኢ ዝነብሩ ገለ ኤርትራውያን እውን ኣብ ጎኒ ኣብ ወጻኢ ዝነብሩ ኢትዮጵያውያን ብምዃን ኣብ ሰላማዊ ሰልፍታት ክወፁ ተራእዮም ነይሮም እዮም። ኣብ ዱባይ ኣብ ሓደ ዓቢ ህንጻ ዕርቃነን ዝተሰኣላ ደቂ ኣንስትዮ ጭውነት ናይዚ ህዝቢ ዘሪክን ዝብል ክሲ ተመስሪትዎን ኣብ ትሕቲ ቀይዲ ኣትየን። እቲ ኣብ ዝሓለፈ ቀዳም ብዙሓት ደቂ ኣንስትዮ ዕርቃነን ኮይነን እንዳተሰኣላ ዘርኢ ቪድዮ ድሕሪ ምዝርግሑ ሓያል ህዝባዊ ክትዕ ኣላዒሉ ዝነበረ ኮይኑ፣ ካብተን ዕርቃነን ኮይነን ዝሰኣላ ዝነበራ ደቂ ኣንስትዮ ኸኣ እተን 11 ዩክሬናውያን ኮይነን ኩለን ኣብ ትሕቲ ቀይዲ ከም ዝኣተዋ ኤምባሲ ዩክሬን ሓቢሩ ኣሎ። ኣብ ዱባይ ክብርታት ህዝቢ ዝብልል ተግባር ክሳብ 6 ኣዋርሕ ማእሰርትን 5,000 ደርሃምን ዘቕጽዕ ኮይኑ፣ እተን ኣዋልድ ኣብ ዱባይ ማሪና ተባሂሉ ኣብ ዝጽዋዕ ቦታ እየን ዕርቃነን እንዳተሰኣላ እንከለዋ ተራእየን። ኤምባሲ ዩክሬን ነተን ኣብ ትሕቲ ቀይዲ ዝርከባ ዜጋታቱ ሎሚ ሰሉስ ናብቲ ተኣሲረናሉ ዘለዋ ቦታ ብምኻድ ከም ዝበጽሐን ኣፍሊጡ ዘሎ ኮይኑ፣ ማዕከናት ዜና ሩስያ እውን ካብተን ዕርቃነን ዝተሰኣላ ብዙሓት ደቂ ኣንስትዮ ብውሕዱ ሸሞንተ ሩስያውያን ከም ዝተኣስራ ጸብጺበን ኣለዋ። ኬንያውያን ትካል ገንዘብ ዓለም ንመንግስቲ ሃገሮም ልቓሕ ከይህብ ዝጠልብ ናይ ኢንተርኔት ፌርማ የተኣኻኽቡ ከም ዘለዉ ተገሊጹ። ኬንያውያን ብሰንኪ ኣብታ ሃገር ኣሎ ዝበልዎ ብልሽውናዮም ነቲ ልቓሕ ከይወሃብ ዝሓቱ ዘለዉ። ስቶፕ ሌኒንግ ኬንያ ዝብል ሃሽታግ ዘለዎ ቅጥዒ ኣብ ኢንተርኔት ዝዘዋወር ዘሎ ኮይኑ፣ ኬንያ ንምንታይ ልቓሕ ክወሃባ ብዘይግባእ ዝገልጹ ተወሰኽቲ ምኽንያታት ጠቒሶም እውን ኣለዉ። ትካል ገንዘብ ዓለም ኬንያ ኮሮና ንዘብጽሓላ ቆጠባዊ ሃስያ ንምሕጋዝ ናይ 2.4 ቢልዮን ዶላር ልቓሕ ምስ ኣጽደቐዩ እቲ ወፍሪ ተቃውሞ ጀሚሩ። መንግስታዊ ዕዳ ኬንያ ኣብ ዝሓለፈ ዓመት ብልዕሊ 1 ትሪልዮን ሽሊን ከም ዝዓበየ ጋዜጣ ዴይሊ ኔሽን ገሊጹ ነይሩ። እቲ ሃገር ልቓሕ ከይትረክብ ዝጉስጉሱ ዘለዉ ኬንያውያን ፕሬዚደንት ኡሁሩ ኬንያታ እቲ ሃገር መዓልታዊ ብብልሽውና 2 ቢልዮን ሽሊን ከም እትስእን ዝሃቦ መግለጺ እዮም ዝጠቕሱ። ጸሓፊ ቤት ጽሕፈት ገንዘብ ኬንያ ኡኩር ያታኒ ግና እቲ ልቓሕ ነቲ ኮሮና ዝሃሰዮ ቆጠባ ኬንያ ንምሕዋይ ኣድላይ ከም ዝኾነ ክገልጽ እንከሎ፣ እቲ ኣብ ኢንተርኔት ዝካየድ ዘሎ ወፍሪ ተቃውሞ መንግስቲ ኬንያ ቅድሚ ሕጂ ዝወሰዶ ልቓሕ ኣበይ ከም ዘውዓሎ ትካል ገንዘብ ዓለም ክሓቶ ዝጽውዑ ኬንያውያን ተሓዊሶሞ ቀጺሉ እዩ ዝርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።